ሰላምታና ተቐበሉ። ፈነውና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ፍርቂ መዓልትን ፍረቓን ኣኺሉ ንሎሚ 25 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና ፍለም። ልኡኽ ኤርትራ ኣብ ጋና ብዝተቓንዐ ፍሉይ ዋዕላ ባይቶ መራሕቲ ሃገራት ኣፍሪቃ ኣብ ጉዳይ ጥዕና ተሳቲፉ። ዞባ ጋሽ ባርካ ኣብ ሃገራዊ ፌስቲቫል ኣቕሪብዎ ዘሎ ትሕዝቶ ንዕቑር ባህላውን ቁጠባውን ጸጋታት ዘንጸባርቕ ምዃኑ ተሓቢሩ። ፌስቲቫል ኤርትራውያን ነበርቲ ሆላንድ ኣብ ከተማ ኣምስተርዳም ብውዕውዕ መንፈስ ተኻይዱ። ኣሜሪካ ኣብ ኲናት ዩክሬን ብቐጥታ ትሳተፍ ከም ዘላ ሚኒስትር ጉዳያት ወጻኢ ሰርጌይ ላቭሮቭ ወቒሱ። ቬኔዙዌላ ኣባልነታ ካብ ኣህጉራዊ ቤት ፍርዲ ገበነኛታት ንምስሓብ ወግዓዊ ሕቶ ኣቕሪባ። መጠን ፍርያት ነዳዲ ሊብያ ድሕሪ 13 ዓመታት ናብ ዝለዓለ ደረጅኡ ከም ዝበጽሐ ተገሊጹ። ዝርዝር ዜና። ልኡኽ ኤርትራ ኣብ ጋና ኣብ ዝተቓንዐ ፍሉይ ዋዕላ ባይቶ መራሕቲ ሃገራት ኣፍሪቃ ኣብ ጉዳይ ጥዕና ተሳቲፉ። ካብቲ ቦታ ዝበጽሐና ትሕዝቶ ብመልክዕ ዜናዊ ጸብጻብ ተወሃሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ብ22 ሓምለ ኣብ ኣክራ ጋና ኣብ ዝተኻየደ መበል 20 ፍሉይ ዋዕላ ባይቶ መራሕቲ ሃገራት ኣፍሪቃ ኣብ ጉዳይ ጥዕና ተሳቲፉ። እቲ ዋዕላ ምድንፋዕ ፍትሒ፣ ርትዓውነት፣ ኣድማሳዊ ሸፈነ ጥዕና፣ ምብቃዕ ኤድስን ቲብን፣ ምምሕያሽ ጥዕና ኣዴታት ከምኡ እውን ምቁጽጻር ኣብ ኣፍሪቃ ብፍሉይ ዝርከቡ ዘይተመሓላለፍትን ዝተጎስዩ ትሮፒካዊ ሕማማትን ብዝብል ቴማ እዩ ተኻይዱ። ልኡኽ ኤርትራ ኣብ ዘቕረቦ መደረ ንተመክሮ ኤርትራ ኣብ ምርግጋጽ ርትዒ ኣብ ኣገልግሎት ጥዕናን ምምሕያሽ ጥዕና ኣዴታትን ህጻናትን ዝምልከት መብርሂ ሂቡ። ኤርትራ ንጥዕና ከም መሰረታዊ ሰብኣዊ መሰል ከም እትወስዶ፣ ኣብ መትከል ማሕበራዊ ፍትሒ ተሞርኪሳ ድማ ኣብ ኤርትራ ነፍሲ ወከፍ ዜጋ ብስማዊ ክፍሊት ወይ ብነጻ ዓይነታዊ ክንክን ጥዕና ከም ዝረክብ እቲ ልኡኽ ገሊጹ። ብተወሳኺ ኣብዚ እዋን እዚ 80 ሚእታዊት ካብ ህዝቢ ኤርትራ ካብ ዝነብረሉ ከባቢ ኣብ ውሽጢ 10 ኪሎ ሜተር ኣገልግሎት ጥዕና ከም ዝረክብ፣ ኣብዚ ኮም ማእከል ዝገበረ ስርዓተ ጥዕና ድማ ወከልቲ ጥዕና ዓቢ ተራ ከም ዘለዎም ኣረዲኡ። ኤርትራ ርኡይ ምዕባለ ካብ ዘመዝገበትሉ ዓውድታት ጥዕና ኣዴታትን ህጻናትን ምዃኑ ዝሓበረ እቲ ልኡኽ፣ ኣብ 2022 ኣስታት 83 ሚእታዊት ዝነበረ ክንክን ቅድሚ ሕርሲ ኣብ ማእከላት ጥዕና፣ ኣብ 2025 ናብ 87 ሚእታዊት፣ መጠን ኣብ ማእከል ጥዕና ዝሓርሳ ኣዴታት ድማ ካብ 73 ሚእታዊት ናብ 85 ሚእታዊት ከም ዝበረኸ ሓቢሩ። ልኡኽ ኤርትራ ኣብ መወዳእታ ኣስታት 98 ሚእታዊት ህጻናት ስሩዕ ክታበት ከም ዝረኽቡ ብምንጻር፣ ከም ውጽኢት ናይዚ ሞት ኣዴታትን ህጻናትን ኣዝዩ ከም ዘንቆልቆለ ኣፍሊጡ። ዞባ ጋሽ ባርካ ኣብ ሃገራዊ ፌስቲቫል ኣቕሪብዎ ዘሎ ትሕዝቶ ንዕቑር ባህላውን ቁጠባውን ጸጋታት ዘንጸባርቕ ምዃኑ ተሓቢሩ። ወኪል ኤሪና ቅዳው ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ያሲን ሳልሕ ከቕርቦ እዩ። ዞባ ጋሽ ባርካ ኣብ ሃገራዊ ፌስቲቫል 2026 ኣቕሪብዎ ዘሎ ትሕዝቶ ንዕቑር ባህላውን ቁጠባውን ጸጋታት ዘንጸባርቕ ምዃኑ በጻሕትን ወደብትን ገሊጾም። ካብ ውሽጢ ሃገርን ወጻእን ዝመጹ በጻሕቲ ኣብ ዝሃብዎ ሓበሬታ፣ እቲ ቀሪቡ ዘሎ ትሕዝቶ ኣብ ሓደ ቀጽሪ ምስ ያታዊ ባህሊ፣ ኣነባብራ ሕብረተሰብ፣ ባህርያውን ሰብ ሰርሖን ጸጋታት፣ ከምኡውን ዝተፈላለየ ወግዕታትን ቅርስታትን ክላለዩ ከም ዝሓገዞም ኣብሪሆም። ንሃገራዊ ፌስቲቫል ዝምጥን ቀረብ ንምግባር ክልተ ኣዋርሕ ዝወሰደ ምድላዋት ከም እተገብረ ዝጠቐሰ ኣቦ መንበር ሽማግለ በዓላት ዞባ ጋሽ ባርካ ኣቶ እድሪስ ሳልሕ ብወገኑ፣ ኣብ ያታዊ ትልሂትን መሳርሒታት ሙዚቃን፣ ንብሄራት ኩናማ፣ ናራ፣ ብዳውየትን ትግረን ዝውክል ትልሂታትን ህርመት መሳርሒታት ሙዚቃን፣ ኣብ ያታዊ ድኮና ኣባይትን መነባብሮን ድማ ንብሄራት ትግረ፣ ትግርኛ፣ ኩናማ፣ ናራን ብዳውየትን ዘንጸባርቕ ትሕዝቶታት ከም ዝቐረበ ሓቢሩ። ብዘይካዚ፣ ኣብ ጥንታውያን ኣግራብን ህንጻታትን ምንጪ ቁጠባዊ ዕብየት ናይቲ ዞባ ኣብ ዝኾኑ ጸጋታት ዘተኮረ ስእላውን ነዋታውን ምርኢትን፣ ከምኡውን ብቋንቋታት ኩናማን ብዳውየትን ኣፋዊ ያታታት ዘጠቓልል ትሕዝቶ ኣካል ናይቲ ምርኢት ከም ዝኾነ ኣረዲኡ። ኣባላትን ሓለፍትን ኮሚተታት ድማ፣ እቲ ትሕዝቶ ምስ መሓውራት ምምሕዳርን ሕብረተሰብን ብምውህሃድ ብመጽናዕትን ዳህሳስን ዝተዳለወ ምዃኑ ብምጥቃስ፣ ካብ በጻሕቲ ሃናጺ ርእይቶታት ከም ዝረኸቡ ገሊጾም። ካብ ቅንያት ፈስቲቫል ከይወጻእና፣ ብኮርፖሬሽን ዘራእትን ጥሪትን ኣብ ፈስቲቫል ኤርትራ 2026 ቀሪቡ ዘሎ ትሕዝቶ መርኣያ ናይቲ ብገዚፍ ወጻኢታት ዝሰላሰል ዘሎ መደባት ሕርሻዊ ልምዓት ከም ዝኾነ ተገሊጹ። እቲ ብንዋትን ስእልን ቀሪቡ ዘሎ ትሕዝቶ፣ መንግስቲ ኣብ ዝሓለፈ ዓመታት ዝሃነጸን ዓበይቲ ዲጋታት፣ ከምኡውን ኮርፖሬሽን ዘራእትን ጥሪትን ኣብ ከባቢታት ሃገርና ዘሰላስሎም ልምዓታዊ መደባት ብሓፈሻ፣ ፍርያት ጸባን ውጽኢት ጸባን፣ ስጋን ውጽኢቱን፣ ኣእካልን ጥረታትን፣ ከምኡውን ኣሕምልትን ፍረታትን ድማ ብፍላይ ብቐሊል ንምግንዛብ ከም ዝኽእል ነጋድያን ሓቢሮም። ኣባላት እቲ ኮርፖሬሽን ብወገኖም፣ ቀሪቡ ዘሎ ውጽኢት ናይቲ ኣብ ሕርሻዊ ልምዓት ርእስኻ ንምኽኣል ዝግበር ዘሎ ገዚፍ ወፍሪ ከም ዝኾነ ብምጥቃስ፣ ዕሹግ ጸባ፣ ፎርማጆ፣ ርግኦ፣ ሞዛሬላ፣ ሪኮታ፣ ጠስሚ፣ ብሮን ስጋን፣ ካብ ፍረታት ድማ ኣራንሺ፣ ማንጉስ፣ ፓፓዮን ኣቮካዶን ብርትዓዊ ዋጋ ንህዝቢ ይከፋፈል ከም ዘሎ ኣብሪሆም። ብዘይካዚ፣ ንምዕባለ ሕርሻዊ ኢንዱስትሪ ብዝምልከት፣ ንትካል ሳልሳ ኣለቡን በጺሓቶ ዘላ ደረጃን፣ ዘመናዊት ሓላቢት ማሽን፣ ከምኡውን ውሕስነት ሓምላይ ምግቢ እንስሳ ንምርግጋጽ ንዝካየድ ዘሎ ዕማማት ዘንጸባርቕ ብደረቕን ተንቀሳቓስን ስእሊ ንምርኢት ቀሪቡ ኣሎ። እዚ ከምዚ ኢሉ እንከሎ፣ ፈስቲቫል ኤርትራውያን ነበርቲ ሆላንድ ብ18ን 19ን ሓምለ ኣብ ከተማ ኣምስተርዳም ብውዕዉዕ መንፈስ ተኻይዱ። ኣብዚ ብኣምባሳደር ኤርትራ ኣብ ሕብረት ኤውሮጳን ሃገራት በነሉክስን ኣቶ ነጋሲ ካሳ ዝተኸፍተ ዓመታዊ ሃገራዊ ምትእኽኻብ፣ ኣቦ ወንበር ማሕበረ ኮም ኣቶ ዘርኣይ ገብሩን ሓላፊ ህዝባውን ኮማውን ጉዳያት ኣቶ ኢሳቕ ምናሴን ኣብ ዘስምዕዎ ቃል፣ ሃገራዊ በዓላትና ብዓቢ ተሳትፎ ብልዑል ድምቀት ምጽንባሉ መርኣያ ሓያል መኸተ ከም ዝኾነ ብምጥቃስ፣ ዮሃንኦም ንህዝብን መንግስትን ኤርትራ ገሊጾም። ሓላፊ ቆንስላዊ ጉዳያት ኣቶ ክብረኣብ ተወልደ ብወገኑ፣ ከምቲ ኣብ ፈስቲቫል ዝተራእየ ዕዙዝ ተሳትፎ፣ ኣብ ዝውጠን ልምዓታዊ ፕሮጀክትታት እውን ግቡእ ኣበርክቶ ምግባር ዜግነታዊ ግዴታ ከም ዝኾነ ሓቢሩ። ኣምባሳደር ነጋሲ ካሳ ንተሳተፍቲ ኣብ ዘካየዶ ሰሚናር፣ ኣብ ህሉው ኩነታት ሃገር ብመንጽር ዞባውን ዓለማውን ምዕባለታት፣ ከምኡውን ኣገዳስነት ንቑሕ ውዳበታትን ኣበርክቶን ኤርትራውያን ማሕበረ ኮማት ኣብ ልምዓታዊ መደባት ዘተኮረ ሰፊሕ መብርሂ ሂቡ። ንክልተ መዓልታት ዝቐጸለ ፈስቲቫል ኤርትራውያን ነበርቲ ሆላንድ፣ ስፖርታዊ ውድድራት፣ ምርኢት ያታዊ ኣልባሳት ብሄራትና፣ መደባት ህጻናትን ካልእ ትሕዝቶን ዘጠቓለለ እዩ ነይሩ። እቲ ዓመታዊ ሃገራዊ ምትእኽኻብ ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መሰናድኦ ደሚቑ ነይሩ። ኣብ ዞባ ማእከል ቤት ጽሕፈት ትምህርቲ ኣብ ደቡባዊ ምብራቕ ብ23 ሓምለ ብዘካየዶ ገምጋም ተሳትፎ ኣብ ቅድመ ትምህርቲ ዕቤት የመዝግብ ከም ዘሎ ገሊጹ። ሓላፊት እቲ ቤት ጽሕፈት መምህር ኣስካሉ ፍስሃየ ኣብ ዘስምዓቶ ቃል፣ ተሳትፎ ተምሃሮ ብሓፈሻ ኣተባባዒ ከም ዝኾነ ብምጥቃስ፣ ብቕዓት ትምህርቲ ንምምሕያሽ ንዝተዓመ ንጥፈታት ኣብ መስርሕ ምምሃርን ምስትምሃርን ሓጋዚ ከም ዝነበረ ኣብሪሃ። ብመንግስቲ ዝተበገሰ ኣብ ቅድመ ትምህርቲ ዝግበር ዘሎ ወፍሪ ንምዕባለ ህጻናት ኣገዳሲ ስለ ዝኾነ ብሰፊሑ ይስርሓሉ ከም ዘሎ፣ ኣብ ዝሓለፈ ዓመት ጥራይ መጠን ተሳትፎ ብኣስታት 10 ሚእታዊት ከም ዝዓበየ እቲ ዝቐረበ ጸብጻባት ኣነጺሩ። ኣብ ጨንፈር ትምህርቲ ዞባ ማእከል ሓላፊ ምምሕዳርን ፋይናንስን መምህር መስፍን ወልደስላሴ፣ ተሰላሲሉ ዘሎ ንጥፈታት ብሓፈሻ ኣተባባዒ ምዃኑ ብምግላጽ፣ ኣብ ብቕዓት ተመዝጊቡ ዘሎ ውጽኢት ንምዕቃብ ክስራሕ ኣተሓሳሲቡ። ተሳተፍቲ ድሕሪ ዘካየድዎ ዘተ፣ ስሉሳዊ ርክብ ወለዲ፣ ተምሃሮን መምሃራንን ክሕይል፣ ጠንቅታት ምትራፍን ምቁራጽን ክልለ፣ ንመምሃራን ዝወሃብ ስልጠናታት ክግምገምን ክሰፍሕን፣ ምደባ መምሃራን ኣብ እዋኑ ክትግበር፣ ኣብ መባእታ ዝግበር ጻዕሪ ክዛይድ፣ ከምኡውን ሕጽረት መሳለጥያ ክማላእ ዝብል ርእይቶታትን ሓሳባትን ኣቕሪቦም። ንንኡስ ዞባታት ሰምበል፣ ገጀረት፣ ገዛባንዳን ጎዳይፍን ኣብ ዝጥርንፍ ደቡባዊ ምብራቕ ዞባ ማእከል፣ ካብ ቅድመ ትምህርቲ ክሳብ ካልኣይ ደረጃ ኣገልግሎት ዝህባ 42 ኣብያተ ትምህርቲ ኣለዋ። ዝስዕብ ዜና ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካ ኣብቲ ዩክሬን ኣንጻር ሩስያ ተካይዶ ዘላ መጥቃዕቲ ብቐጥታ ትሳተፍ ከም ዘላ ሚኒስትር ጉዳያት ወጻኢ ሰርጌይ ላቭሮቭ ወቒሱ። ዩክሬን ነቲ መጥቃዕቲ ንምክያድ ካብ ኣሜሪካ ናይ ኣጽዋር መራኸቢታትን ስለያን ሓገዝ ትረክብ ከም ዘላ እዩ ሚኒስትር ላቭሮቭ ሓቢሩ። ኣሜሪካ ነቲ ኲናት ብሰላም ንምዕራፍ ድሌትን ተበግሶን ከም ዘለዋ እኳ ክትሕብር እንተጸንሐት፣ ኣብ ባይታ ግን በንጻሩ ምዃኑ እዩ ሚኒስትር ላቭሮቭ ኣረዲኡ። ሚኒስትራት ጉዳያት ወጻኢ ኣሜሪካን ሩስያን ብ23 ሓምለ ኣብ ፊሊፒንስ ኣብ ዘካየድዎ ርክብ ኣብ ጉዳይ ኲናት ዩክሬን ከም ተዘራረቡ ይዝከር። ኣሜሪካ ኲናት ዩክሬን ኣብ 2022 ካብ ዝውላዕ ንድሓር ጥራይ ነታ ሃገር ልዕሊ 75 ቢልዮን ዶላር ዝግመት ወተሃደራዊ ደገፍ ከም ዝገበረት ጸብጻባት የረድኡ። ቬኔዙዌላ ኣባልነታ ካብ ኣህጉራዊ ቤት ፍርዲ ገበነኛታት ንምስሓብ ወግዓዊ ሕቶ ኣቕሪባ። እቲ ትካል ዕላማ ክኾኑ ኣብ ልዕሊ ዝተመርጹ ዝተወሰኑ መራሕቲ ጥራይ ብምትኳር ክሰርሕ ምጽንሑ ዝወቐሰት ቬኔዙዌላ ኣባልነታ ክትስሕብ እዋኑ ምዃኑ ኣነጺራ ኣላ። ብዘይካዚ ኣህጉራዊ ቤት ፍርዲ ገበነኛታት መሳርሒ ንዳግመ መግዛእቲ ኮይኑ ከም ዝጸንሐ እዩ መንግስቲ ቬኔዙዌላ ዝሕብር። ብመሰረት ሕጋጋት ኣህጉራዊ ቤት ፍርዲ ገበነኛታት እቲ ቀሪቡ ዘሎ ናይ ምውጻእ ጠለብ ድሕሪ ሓደ ዓመት ይትግበር። ቬኔዙዌላ ጥራይ ዘይኮነት ብርክት ዝበላ ካልኦት ሃገራት እውን ካብቲ ኣህጉራዊ ትካል ይስሕባ ምህላወን ጸብጻባት የረድኡ። ኣብ ሓምለ 2002 ዝተመስረተን ኣሜሪካን ሩስያን ዝርከበአን ብርክት ዝበላ ሃገራት ዘይጥርንፍን ኣህጉራዊ ቤት ፍርዲ ገበነኛታት ተኣማንነቱ እናጎደለ ክመጽእ ምጽንሑ እዩ ዝግለጽ። መጠን ፍርያት ነዳዲ ሊብያ ድሕሪ 13 ዓመታት ናብ ዝለዓለ ደረጃኡ ከም ዝበጽሐ ተገሊጹ። ኣብዚ እዋን እዚ ፍርያት ነዳዲ ሊብያ ዕለታዊ ኣስታት 1.5 ሚልዮን በርሚል በጺሑ ከም ዘሎ፣ እዚ ድማ ድሕሪ 2013 እቲ ዝለዓለ ምዃኑ ጸብጻባት የረድኡ። ከም ውጽኢት ናይቲ ገስጋስ ሊብያ ካብ ሽያጥ ነዳዲ ወርሓዊ ብገምጋም ካብ 2 ክሳብ 4 ቢልዮን ዶላር ትረክብ ከም ዘላ ተገሊጹ ኣሎ። መጠን ፍርያት ነዳዲ ሊብያ ክሳብ 2030 ዕለታዊ ናብ 2 ሚልዮን በርሚል ክበጽሕ ትጽቢት ይግበር። ቀንዲ ምንጪ ቁጠባዊ እቶት ሊብያ ዝኾነ ጽላት ነዳድን ጋዝን ካብ 2011 ኣብታ ሃገር ተኸሲቱ ብዘሎ ጸጥታውን ወተሃደራውን ቅልውላው ብኸቢድ ከም ተሃስየ ይጥቀስ። በቲ ግዳማዊ ምትእትታው ዝጠንቁ ቅልውላው ኣስታት 500,000 ሰባት ክቕተሉ ከለዉ ሚልዮናት ከም ተመዛበሉ ጸብጻባት የረድኡ። ኣውስትራልያን ካናዳን ኣብ ዝሓለፈ ወርሒ ሰነ ንዝኸተመኦ ወተሃደራዊ ስምምዕ ካብ ፈለማ 2027 ከተግብርኦ ከም ዝጅምራ ገሊጸን። እቲ ወተሃደራዊ ውዕል ኣውስትራልያ ንካናዳ ዝተራቐቐ ቴክኖሎጂ ራዳር ክትሸጠላ ዝኽእል ምዃኑ ይሕበር። ኣውስትራልያ ነቲ ቴክኖሎጂ ብመሸጣ ናብ ካልኦት ሃገራት ከተመሓላልፎ ንፈለማ ምዃኑ እዮም ጸብጻባት ዝጠቕሱ። እቲ ዘመናዊ ወተሃደራዊ ቴክኖሎጂ ካናዳ ጸጥታ ዞባ ኣርክቲክ ንምሕላው ኣብ ተካይዶ ስለያዊ ንጥፈታት ሓጋዚ ምዃኑ ገሊጻ ኣላ። እዚ ከምዚ ኢሉ እንከሎ፣ እቲ ስምምዕ ኣብ ምድንፋዕ ወተሃደራውን ጸጥታውን ዝምድና ክልቲአን ሃገራት እወታዊ ተራ ከም ዝህልዎ ይእመት። መንግስቲ ማሊ ኣንጻር ሽበራ ኣብ ዘካይዶ ዘሎ ቃልሲ ግዳማዊ ደገፍ ከም ዘይደሊ ኣነጺሩ። እዚ ዝተገልጸ ኣሜሪካ ኣብቲ ጉዳይ ናይ ምሕጋዝ ጠለብ ከም ዘቕረበት ድሕሪ ምቅልሑ እዩ። ዛጊት ካብ ኣሜሪካ ዝመጾ ወግዓዊ ሕቶ ከም ዘየለ ዝጠቐሰ መንግስቲ ማሊ፣ ሽበራ ንምቅላስ ምትሕብባር መሻርኽቲ ሃገራት እምበር ግዳማዊ ምትእትታው ከም ዘይደሊ ኣረዲኡ ኣሎ። ማሊ ሽበራ ንምቅላስ ምስ ኒጀርን ቡርኪና ፋሶን ሓባራዊ ወተሃደራዊ ሓይሊ ኣቑማ ከም ዘላን እቲ ወፍሪ እወታዊ ኣበርክቶ ይርከቦ ከም ዘሎን እያ ትሕብር። ፈረንሳ ሽበራ ንምቅላስ ኣብ ማሊ፣ ኒጀርን ቡርኪና ፋሶን ከተካይዶ ዝጸንሐት ወተሃደራዊ ወፍሪ ነቲ ዝድለ ዕላማ ከይወቕዐ ከም ዘብቅዐ ዝዝከር እዩ። ኣባል ሃገራት ኤውሮጳዊ ሕብረት ኣብ ልዕሊ ሩስያ መበል 21 ዙርያ እገዳ ንምጽዳቕ ኣብ ስምምዕ ከም ዝበጽሓ ገሊጸን። እተን ሃገራት በቲ ጉዳይ ካብ ፈለማ ሰሙን ናይ ዝሓለፈ ወርሒ ሰነ ክዘራረባ ድሕሪ ምጽንሐን እየን ብ23 ሓምለ ናይ መወዳእታ ምርዳእ ከም ዝበጽሓ ሓቢረን ኣለዋ። እዚ ሓድሽ እገዳ ንጽላት ጸዓት፣ ምግፋፍ ዓሳን ፋይናንሳዊ ኣገልግሎታትን ሩስያ ዘነጻጸረ ኮይኑ፣ ልዕሊ 30 ተወሰኽቲ ባንክታት ተኣጊዶም ኣለዉ። እቲ ስጉምቲ መቐጸልታ ናይቲ ኤውሮጳዊ ሕብረት ቁጠባኣ ንምርማስ ከካይዶ ዝጸንሐ ምንቅስቓስ ምዃኑ ዝኸሰሰት ሩስያ መልሰ ግብሪ ከም ትህበሉ ነጺራ ኣላ። ኤውሮጳዊ ሕብረት ኣቐዲሙ ኣብ ልዕሊ ሩስያ ዘጽደቖ ናይ 20 ዙርያታት እገዳ ኣብ ቁጠባ ሃገሩ ኣሉታዊ ሳዕቤን እኳ እንተገበረ፣ ነቲ ዝድለ ዕላማ ክወቅዕ ከም ዘይከኣለ እዩ መንግስቲ ሩስያ ዝሕብር። እቲ ሕብረት ካብ 2022 ዝቕጽል ዘሎ ኲናት ዩክሬን ብዘተ ንምዕራፍ ተበግሶ ይወስድ ከም ዘየለ እዩ ዝውቀስ። ዜናታት ንምዝዛም ኣርእስተ ዜና ክደግመልኩም። ልኡኽ ኤርትራ ኣብ ጋና ኣብ ዝተቓንዐ ፍሉይ ዋዕላ ባይቶ መራሕቲ ሃገራት ኣፍሪቃ ኣብ ጉዳይ ጥዕና ተሳቲፉ። ዞባ ጋሽ ባርካ ኣብ ሃገራዊ ፌስቲቫል ኣቕሪብዎ ዘሎ ትሕዝቶ ንዕቑር ባህላውን ቁጠባውን ጸጋታት ዘንጸባርቕ ምዃኑ ተሓቢሩ። ፌስቲቫል ኤርትራውያን ነበርቲ ሆላንድ ኣብ ከተማ ኣምስተርዳም ብውዕዉዕ መንፈስ ተኻይዱ። ኣሜሪካ ኣብ ኲናት ዩክሬን ብቐጥታ ትሳተፍ ከም ዘላ ሚኒስተር ጉዳያት ወጻኢ ሰርጌይ ላቭሮቭ ወቒሱ። ቬኔዙዌላ ኣባልነታ ካብ ኣህጉራዊ ቤት ፍርዲ ገበነኛታት ንምስሓብ ወግዓዊ ሕቶ ኣቕሪባ። መጠን ፍርያት ነዳዲ ሊብያ ድሕሪ 13 ዓመታት ናብ ዝለዓለ ደረጅኡ ከም ዝበጽሐ ተገሊጹ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ መዓልቲ።